for Boeing and the FAA is to re-establish their credibility. The CEO of Ethiopian Airlines, for one, says he'll ዝሓዝክዮ ዘይብልኪ ቅድሚ ዝኣገረ ገፍገፍ ኣይትበሊ። ቅድም ገጹ ንስዓሞ፣ ሓሳቡ ኸኣ ቀስ ኢልና ንሰምዖ። ሕንጫል ቆልዓ እኮ ኣይኮነን። እንታይ ቀስ ኢልና ንሰምዖ ኢልካ ዘረባኺ? ሕንጫል ቆልዓ ከም ዘይኮነ ደኣ መኣስ ጠፊኡኒ? ባዕለይ እኮ እየ ወሊደዮ። ወዲ ሓምሳን ክንደይን ዓመት ኮይኑስ ቁሩብ ቁሩብ ኣየሕመኩምን? እንታይ ኮይኑ ዘየሕመኒ ሰበይቲ? ግደፍ እባ ከምኡ ጌርኪ ኣናሽው ኣናሽው ኣይተብልኒ። ንቕድም ኣስተውዕልዮ ዘረባ። መለሳ እኮ የብሉን። ናበይ ኢኹም ናብ ድላይኩም ትጨናፍርዎ ዘረባ? መጺኤ ካብ በለስ ነመርዕዎ እያ እታ ናተይ ዘረባ። እዚኣ እንታይ ኮይና እያ ከም ዕረ ትመረኩም ዘላ? ተመርዔ ናብራ ገለ እንተበለኸ እንታይ ክትብሊ ኢኺ? ክንደይ ዓመታት ዶ ኮይኑ ካብ ስደት? ኣደይ መርቕለይ ከይበለ እንታይ መጺእዎ እዩ ዝምርዖ እቲ ወደይ? ባህግና እንዳፈለጠ ከምኡ ይገብርኒ። ከይፈተወ ዓዲ እንዳማትካ ተቐሚጥካ ደኣ ከከም ጥዕመካ መዓስ ኣሎ? ኣነ ኩሉ ሓሲበን ኣሰላሲለን እየ ህድእ ንበል ዝብለኪ ዘለኹ። ከምኡ ደኣ ጥዑም ጥዑም ጥዒሙኩም። እንታይ ጥዕመኒ እንቲ ጥዑም ተሓዝኪ። ዘዝሰደደልኩም ከም ድላይኩም እንዳመንደኽኩሞ ደኣ እንታይ ከፊእኩም? ሓቅኹም። እንተመንደኽኩዎ እሞ በይነይ ዶ መንዲኸዮ ዋዕሎ? ኣንቲ እምበኣር ኣጠላላም መጽያ። መን? ተዓገስ ኣውዓሎም እበሃል፣ ወድዞም ገዛ እየ። ዋ፣ ተዓገስ ዘይኣኽለካ ደኣ፣ እዞም ገዛ እዚኦም እየ፣ ገለ እንዳልካ ሰንተንስ ሙሉእ ኣውሎ ትብል። ዓርኪ ሕልፎት እኮ ጥዒምካዮ ገዛኻ። ኣላ እስኺ። እዞም ገዛ እየ ዝብሉ ዓርኪ ሕልፎት ደኣ በየናይ ዓድና? ትምህርተይ ዶ መጻኢየይ እናልኪ ተመርቂፈን ኣለኺ እዘን ጥረታት። ተእትወካ። ካብ መዓስከር ኣብ እዋንካ ትመጽእ። መፍትሕካ የለን ድዩ? ኣጥፍኤዮ። እሞ ዘይተባዝሖ። ግደፍና እስከ። ኣንታ ኸይድ ዓንጃል። ኣኺልካ በቃ። ካልእ ህይወት የብልካ። ናባ። ህይወት ነናህና ኣለና። እዚ ኩሉ ጽቡቕ ናትኩም ኣይትረኣዩ። ናቱ ጥዕመኩም ኣይጥምዙ። ኣይጥምዝዝን እየ ዋዕሎ። ሸውዓተ ከብዲ ኣለኒ እየ ዋዕሎ። ኣብ ከብዲ ጥራይ ተኾይኑ ዝኣክል። ሓደ ብሓደ ፋቱራ ከቕርበልኪ ክእል እየ። ኣቦ ከመይ ኣምሲኻ? ለልየ፣ ከመይ ኣምሲኺ? ከመይ ኣምሲኻ ዘወደይ? ሎምስ ጽቡቅ ጌርካ እምበር ብእዋኑ መጺኻ። ፈትየ መዓስ ኮን ኣነ ማስታ ኣቦ። ደሓር ከኣ እዛ ጸብጻብኩም ከይትሓልፈኒ ግደሊስ ኣጥብል ኢሉ ኣምጺኒ። ኣብ ምንታይ ኢኹም በጺሕኩም ኔርኩም? ዓመታዊ ምጽብጻብ ድዩ ዝኸውን ዘሎ? እወ እንታይ ደኣ? ኣብኡ ካብ ተበጽሐስ ናይ ዓመታት በሎ እምበር። ቀጣፊ። ጸኒሕካ እሞ ክትብል ጸኒሕካ። ጽንሕን ጸብጻብን ኩለን እተን ናይ ጻዕሪት ንዓይ ዘይመባልዕተይ። ብፍላይ ጸብጻብ ክበሃል ከሎ ድቃስ እዩ ዝመጻኒ። ክትሓቶም ትኽእል ኢኻ። ናይ ምንታይ ጸብጻብ ኢኻ ትብል ዘለኻ? ደሞዝ ደሊና መዓስ ንኸዶም ኮይና ኣታ ኣቦ። ጸብጻብ ክበሃል ከሎ ግን ጽሩይ ጸብጻብ ክኸውን ኣለዎ። ዘይከማኻ ሃበርም ናይ ዝሰርሕዎ ጸብጻብ ክሰምዕ ትኸድካ እሞ መን ተሓጒስልካ እዩ? ንዓይ ክንደይ ሰዓት ሰሪሕኻ ኣይኮነን እቲ ቁም ነገር፣ እንታይ ኣፍሪኻ ውዒልካ እምበር። ሴድያ ከምኡ መዓስ ይኸይድ ኮይነ? ወረ ሓንኽን እዩ። ረኣዮ በሊ። ኣኺልዎ፣ ኣኺልዎ ቁም ነገር ኣይወድኽ እዚ እዩ። እንታይ መጺእዎ እዩ እዚ ጥራይ ዝኸውን? ከምኡ ደኣ እቲ ቁም ነገሩ ዘይትፈልጡሉ ኾንኩም እምበር። ወይ ፈንጠርጠር ዘይዓመኻ ዘረባ። ኣንታ ኣቦ፣ እንታይ ከም ዝገብሩ ትፈልጦም ዲኻ? ሕሉፍ ሓሊፎም ፕሮጀክተር ኣዳልዮም ብስእልን ብቻርተርን ዝተገብረን ዘይተገብረን ኣጋኒኖም ንኻልኦት ሰባት እናዓሸዉ ነብሶም ከዕሹ ከለዉ ሽዑ ይቕጭ ድመጻኒ። ኣይፍተወንን እዩ ከኣ ከምኡታት። ስራሕ ስለ ዘይትፈቱ እኮ እዩ። ናይ ሓሶት ጸብጻብ ስለ ዘይፈቱ እምበር። ሕጂ ከማን እዛ ጸብጻብኩም ድሕሪ ኣፈጋጋጋ ተልዋ ብሰላም እየ ምድቃስ ትሕሸኒ። ናይ ምንታይ ኣፈጋጋ እዩ? ኣንታ ቆልዓ፣ እንታይ እዩ ዘረባኻ? ኣቲ ለሌ፣ ምሽ ኣለካ፣ ስቕ ኢልካ ምግናን። ዘይገበርካዮ ገይረ፣ ደይሰራሕኻያ ሰሪሐ፣ ስቕ ኢልካ ትሕሱ። ከምኣ ተኾይና ብሰላመይ ምድቃስ ትሕሸኒ። ገርግሽ ሓውኻ ክመጽእ በል ኣሎ። መርሓባ። እዚ እንዲ ደኣ እቲ ቁም ነገር። ስቕ ኢልኩም ሃሎ ክተብሉና ተምስዩ። ኣይ እዚ ብስራት እዚ ከይሰማዕኩ እንኳዕ ኣይሓደርኩ ከማን። ኣንታ እንታይ ኢኻ ኮንካ ዓውዓው ትብል? ኣንቲ፣ እዚ እኮ ዓውዓው ኣይኮነን። ሃበኒ ሰናድር እዩ ዘብል እቲ ጉዳይ። በረኻ ኣይክሓድር ዲኻ? ጸላኢና በረኻ ሓደር። እንታይ በረኽኡ ጓለይ? ኣነ ዜና ኣሕሊፋትኪ እየ ድብለኪ ዘለኹ። ናይ ምንታይ ዜና? ኣርእስቲ ኢና ሒዝና ዘለና። ዝርዝር ብሕጂ። ኮፍ ጥራሕ በሊ። እሞ ሕጂሲ ጆርጆ ሓወይ ነዚ ኩሉ ዓመታት ሰልዶ ዝነበረ ገንዘብሲ ጸብጻብ ግበሩለይ ድዩ ኢሉኩም? ኣይበለን፣ ኣይበለን። ዋእ፣ ኣንታ ቆልዓ፣ ምንጥል ምንጥል ኣይትብሎ ዘረባ። መን ምስ መን እዩ እሞ ክጸባጸብ? ንስኻ ኸ ቁሩብ ሕስብ እንተበልካዮ። ብዛዕባ እንታይ ኢኹም ትዛረቡ ዘለኹም? ኣነ ፈጺሙ ኣይተረድኣንን። ለሌ፣ እንታይ ኣሎ ዶ ሓድሽ ነገር? ኣቐድም ኣቢሉ ገርግሽ ሓውኺ ደዊሉ ጸኒሑ። መጻእኩ ይብለና ኣሎ። እዋእ፣ መዓስ ክመጽእ? ሜይል ክንጸሓፍ ቀኒና ግን ኣይነገረንን። እንታይ እናልኪ ደኣ ኣዕሊልክዮ? በይነይ ዝፈቕዶ ገንዘብ ገለ ትራንስፈር ግበረለይ። ኪድ፣ ገንዘብ፣ ገንዘብ፣ ካልእ ሕማም የብልካን ምሽ? ኣንቲ ናተይ ዓሽ ገንዘብ፣ ንስኺ እኮ ኣሜሪካ ብዓዳ ስደደለይ ክትብልዮ ቁሩብ ይተርፈኪ። ሕጂ ጥራሕ ተዳለዊ፣ ምትሕስሳብ ክመጽእ እዩ። ኣንታ ቆልዓ፣ ኔው እንዶ በላ እዛ ዘረባ ካበይ ኢኻ ኣምጺኻያ? ኣቲ ለሌ ገለ ሲልኩም ኣሎ። ነኺስያ ነይረ እኮ እታ ዘረባ። ጭራኣ ዶ? ጭራኣ ድያ? ርእሳ ድያ? ካባይ ትሓልፍ ነይራ። እንታይ እሞ ተረዲእካ? ላዝም ኣካውንቲን ይገበረለይ ኢሉ ኣሎ ጆርጆ። ኦዲት ማለትካ ድዩ? ኣንቲ ኩሉ ሓደ፣ እንቋዕ ጥራሕ ተረዳእኪ። እንታይ እሞ ጸገም ኣለዎ? ክንደይ ኣውጺና፣ ክንደይ ቆጢብና ተነጊርኩምኒ፣ ኣነ ኸኣ ናይዞም ኩለን ዝሓለፋ ዓመታት ጸብጻብ ኣጻፊፈ ከቕርብ ይኽእል እየ። ክንደይ ኢኹም ተኽፍሉና እዛ ጓለይ? ሕጂ ኸኣ ረኺብክያ ባባ። ወረ ብዶላር ኣይትበለካ ዝያዳ። እንታይ ደኣ? ደይ ኩሉ ንዓይ ንዓይ ኮይኑ ሎሚ፣ እ? ንእሽተይ ሰሪሑ ዋጋ ዘይሓትት እኮ ዓሻ እዩ በዚ ሎሚ። በጺሕናዮ ዘለና ኣተሓሳስባ እኮ ፎእ ዘብል እዩ። እቲ ትምህርቲ ኸኣ። ደሓን ባባ። ሕጂ ጆርጆ። ኢሂ እሞ ጆርጆ። ብድምጺ ኣሜሪካ ፈነወ ካብ ዝጅምር ክንደይ ዓመት ገይሩ ኣሎ? እንታይ እዩ እቲ ድምጺ ኣሜሪካ ኢልካ ዘረባ? ሬድዮ፣ ሬድዮ። ምሸት ምሸት ዶ ስማዕ የለና ንስኻ ኸኣ? ዘረባ ወድኹም ድዩ ጠፊእኩም? ሬድዮ ኣይኮነን ኣታ ባባ፣ ዶላር ማለት እዩ እዋ። ዶ? እቲ ወደይ እሞ ካብ ምስዳድ መዓስ እዩ ዓዲ ውዒሉ? ኩልና መዓስ ኣዕሪፍና ትለለ? እቲ ሰልዲ ምስዳድ እኮ እየ ዝብል ዘለኹ። ነዘን ነይሩ ነይሩ ከም ቀለብ ቆልዓ ፈይ ዘብለን ዲኺ ምስዳድ ትብልየን ዘለኺ? ቁም ነገር ዝገበረ እዘን 10 ዓመታት እየን ፊኒታ። ምጽብጻብ ምስ ተባህለስ እምበኣር 10 ዓመት ጌርኩሞ። ዘይ ካብ ሽዑታት ናብራና ቁሩብ ክቕየር ጀሚሩ እምበር እንታይ ደኣ። እምባር ናብ ወዲ ክሻር ኢኺ። እዚ መዋእለ ሸቀልክዎሲ ክጠፍኣኪ ደልዩ? ኣይጠፍኣን እዩ ባባ። ንስኻ እኮ ብንእሽተኻ ምስ ኽዋጃ ዝዓበኻን ምስኦም ዝሰራሕኻን ኣካይዳኻን ኣተሓሳስባኻን ምዕቡል ምዃኑ ኩላና ንፈልጦ ሓቂ እዩ። ማ ባይ ባይ። እንታይ ዘንጸርጽር ኣለካ እሞ እንታ ባባ? ጽባሕ ንግሆ ሕማቕ ኣሎ ጽቡቕ ኣሎ፣ መበገሲ ርእሰ ማል ካብ ኣታዊኻ ምዃኑ ተነጽር። ፋይል ክኸፍት እየ እንድሕር ተኢሉ ኻሊ ናይ 10 ዓመት ጸብጻብ ጌርና ንቕበሎ። ዘይናቱ ገርግሽ ወደይሲ ክጸባጸበና ብሓደ ኣፊቱ። ንሱስ እቲ ኣይበለ እዚ ኣይበለ። ኩሉ ባዕልኹም ውዱእ ውዱእ ተብሎ። ከምኡ ድዩ ኮይኑ እቲ እዋን ደቀይ? ትለለ ሓንሳብ ሓንሳብ እኮ እዞም ናይ ፎሬን ከም ገለ እዮም ዝኾኑ። እንታይ ከም ገለኡ ወደይ? ወይለይ ከከም ዓዶም። ሕጂ እኮ ጆርጆ ከምቲ ቆልዓ ዝነበረ ከሎ ትፈልጥዮ ከምኡ መሲልኪ ኣሎ። ግድን ተቐይሩ ካልእ ሰብ ኮይኑ እዩ ክመጽእ እምበር እንታይ ደኣ ደሊኺ? እወ ለሌ፣ ኣብ ምዕራባዊ ሃገራት፣ ኣብ በዓል ኤሮጳ፣ ኤሜሪካ፣ ኩሉ ነገር ብዛዕባ ነብስኻ እዩ። ነቦኻ የለ ነዴኻ፣ ንሓውኻ የለ ንሓፍትኻ፣ ኩሉ ነገር ብዛዕባ ወልቅኻ ጥራይ እዩ። ኣቦኻን ኣዴኻን ተኣሪጎም ከማን ኣብታ እንዳ ኣረጎት ኢኻ ትዕሽጎም። ፍሒኽ እንዳበለት ከኣ ናባይን ናባኽን እያ። የኽደነና። ተማቒልካ ምንባር ደኣ እሞ ቀደም ተረፈ። ንስኻ ጽናሕ፣ ኣነ ክሓልፍ በዚኦም ኣብቂዖም። ማ። ፈቲኻ እኮ ኣይኮነን ኣታ ባባ፣ እቲ እዋን እዩ ዝሰርሓካ። ኣብዚ ከለና ከማን ኣረኻኺብልና ደኣ እሞ። ንስኺ ኸ ቁሩብ ኣይትሓስብን ዲኺ? 30 ዓመት ኣብ ሓደ ሃገር ተቐሚጡ እንዳተመሳሰለ ጠባይ ናቶም እንዳወሰደ ንዖም ክመስል እዩ እምበሪ። ካብ ምሳና ዝቕመጦ እኮ ምስኦም ዝቕመጦ በዝሕ። ቋንቋ ምዝራብ ጥራይ መዓስ ኮይኑ? ደሓር ከኣ እዚ ሓሳብ እኮ እዩ። ሓሳብ፣ ሓሳብ ኖ? ግድን ከምኡ ክብለና ዘይኮነስ ብሓሳብ እንተበለና ኸ ኢልና እሞ ንሕሰብ። ጆርጆ ሓወይ ሕጂ ምጽእ ምስ በለ፣ እቲ ኩሉ ዝሰዶ ዝነበርኩ ጸብጻብ ኣበይ ኣሎ? እቲ ኩሉ ገንዘብ ኣበይ ኣበይ ውዒሉ? እስከ ሓደ ብሓደ ጸብጻብ ኣቕርቡለይ። ስልዒተይ ክንደይ እዩ ክብለና ይኽእል ኢልና እሞ ንሕሰብ። ወይ ምጾታት! ናብዚ ንምምጻእ ዲኹም ከ? ኣንታ ካልእ ኢልኩም ከ ዘይትሓስቡ? ኣነ ናዴኹም ዘዛረበና ነበረ ካልእ፣ ንስኹም ጠዋውኹም ካልእ። ወይ ጉድ! ኣታ ባባ፣ ኣብ መንጎና ዘሎ ናይ ዕድመ ፍልልይን ንምኮሮ ዘለና ህይወትን ከኣ ኣብ ግምት እትዎ። እቲ ባህሊ ናይቶም ጸዓዱ እውን እኮ ካብ ናትና ንላዕሊ ዕቱብ እዩ። ክጸባጸበና ኢሉ ዘይኮነስ፣ ገዛእ ህይወቱ እንታይ ቁም ነገር ገይራ ክፈልጥን ታሪኽ ህይወቱ ክጽሕፍን ኢሉ እውን ክሓተና ይኽእል እዩ። ኣብ ሓቂ ተበጺሕካ ደኣ እሞ። እሞ ደሓር ክትካሰስን ፋይል ትኸፍትን ማለት ድዩ? ክስን ገልን ኣይተምጽእ እታ ባባ። ከምኡ እንተኾይኑ ደኣ እሞ ፋክቱሮ ተኣከብ፣ ፋይል ይከፈት፣ ግብሪኸ ተኸፊሉ ድዩ ዝብሉ ጉዳያት ተተላዒሎም። ናይ ምንታይ ግብሪ? ግብሪ ደኣ ግብሪ፣ ምሽናታዊ ዶ ዝበሃል። ሕጂ ኣነ ካብተን ብሽመይ ዝመጻ ሰምፕር እየ ግብሪ ዝኸፍል። እሰን ከኣ መሬትን ሰማይን ሰነድ ኣድሕናኒ። ንስኻ ድማ ግብሪ ትፈልጥ ኢኻ? ኣታ ኣቦ፣ ግብሪ ኦፊቾ ታሳ ኸድካ ጥራይ መዓስ ኮይኑ ዝኽፈል? ግብሪ ፈጣሪ ድዮ እሞ ሕጂ ንዓኻ ክነግረካ? የዕሩኽተይ ኣኪበ፣ መርቆ እስከ ዝሓወይ፣ ከብ ክልተ ጅሮ ዕሽር እኸፍል። ካብዚ ዝለዓለ ግብሪ ኣሎ? ኦ፣ እዞም ደቀይ፣ እቲ ርእስና በበይኑ እንድዩ ዘሎ። ምሸት ከኣ ካብዚ ንላዕሊ ዘረባ ጥዑም ኣይኮነን። እታ ጀሚርናያ ዝነበርና ኣብታ መዳቆስና ክነድርሳ ኢና። ንስኹም ድሌትኩም ግበሩ። ንዕናይ ለምለም። ወይ ጉድ። በል ርግኣት ጓለይ፣ ኣለዓዕል ኣብልዮ እሞ፣ እቲ ጸብሒ ከኣ ኣብኡ ከለኺ ስኽትት ኣብልዮ። ኣውዒኹም ከኣ ተደረሩ እዛ ጓለይ። ፈትና ዓምና። ያላ። ጨርቂ እኮ ብጣዕሚ እየ ፈትየዮ። ጽቡቕ፣ ጽቡቕ። እዚ ይርከብኒ። ናይ ሎሚ ዘሎ ዓለባ ስቕልካ እንዲ ኮይኑ። ግድም ደላ ረኣያ እስኪ። እዋ፣ ግርማ ሞገስ ይበል። ጽብቕቲ እንዳ እስከ ፈተንዋ ረኣይዋ። እቲ ወደይ ቀደም ሰደዶ እዩ ስጋብ ሕጂ ጸኒሑ። እዋ፣ ጽብቕቲ ግን መጸ። ክመጽእ ዲኸ? ወወ፣ መጻኹ ብለና ኣሎ። ዋይ፣ ብሰላም ጽቡቕ ዝገበረ ኸኣ ኣብ ዝባንካ እንተረኣየ እንዲጻሙ። ናይ ብሓቂ። ኣብዚ እኒሀ፣ ኣብዚ እኒሀ ክትብሎ ከለኻ እዋ፣ እዋ። ደስ ብሎ። ናይ ብሓቂ። ዓይንኻ ባዕላ ትምስክር። እዋ፣ ርኢና ኣለና፣ ርኢና ኣለና። ብሰላም በሉ ምጻእ። ኣሜን፣ ኣሜን። ያኻ። ጽቡቕ፣ ወዲና። በቃ ወዲና። ተተሓሳስብ የብልናን ካልእ። የለን፣ የለን። ብሩኽ መዓልቲ። ኣሜን፣ የቐንየለይ። ኣሜን፣ ብሩኽ መዓልቲ። ከመይ ሓዲርኪ ለለይ? ሓደርካ? ቆሪስካ ዶ? ኣብቲ ክሽነ እኮ ኣለካ። ደሓን ርፈደለይ። እንታይ ደኣ ሽዑ ዲኺ ጸኒሕኺ? እወ እንታይ ደኣ ብድቁስኩም ኣስቤዛ ክገብር ኢለ። ኣቦኻ እኮ ሓፍትኻ ቆሪሳቶም ትኸውን እያ። መዓስ ድዩ ክኣቱ ጆርጆ? ኣንታ ወደይ እታ መዓስሲ ኣብዛ ከብዶም እዮም ገይሮማ ዘለዉ። ክመጽእ ምዃኑ ጥራይ ኢና ፈሊጥና። ለልየ ኸኣ ኣብዚ ናይ ማዕርነት ቃልሲ እንዲኺ እንዳሓመቕኪ። ላግና በዚኣ ዶ ኸኣ ማዕርነት ጌርካያ? ግድን ኩላ ንገረን ትብልዮ። ንስኽስ ወላዲት እንዲኺ። እታ ብኣሞ ምሸት ብሓደ ኮለና ዶኾን ደዊሉ ንኹላህና ረኺብና እምበር፣ ዘይ ኣብታ ናይ ኢዶም እዩ ዝድውል። ዋእ፣ ንሶም ከኣ ሸፈትፈት ይብሉ ኣለዉ እንታይ ከም ዝሓሰቡ። ኣነ ኸኣ ከምዛ ትርእየኒ እዛ ናብራ ይገብር። ደሓን፣ ምምጽኡ ጥራሕ እንኳዕ ተረጋገጸ እሞ፣ ንሕና ኸኣ ናህና ንገብር። እወ ናትካ ደኣ ግበር። ሓፍትኻ እኳ በቲ ኢንተርነት ዶ ኢንተርነክ ዶ ዝብልዎ ትረኽቦ እያ። ትፈልጥ እንድያ። ንሳ ቢዝነሳ ጥራይ ትገብር ዘላ። ኣነ ኸኣ ኣብታ ናይ ቀደም እየ ዘለኹ፣ ኣብታ ናይ ኦሪት ተኻፊልካ ምብላዕ። ከመይ ኢልና ንሰማማዕ? ከፊተልኪ በለ ብኡ እየ ከይደ። ፎቶ በል ሕራይ ዝበል። ኣንቲ ለለይ ክሳብ ሕጂ ዲኺ ዘይወዳእኺ? ኣይተን ሰይቲ ሓወቦኺ መጺኤን እንድየን ኣባኺረናኒ። ንሳ ደኣ ደይ ዕላል እያ ትፈቱ። እሞ ከይሓገዘትኪ ከይዳ? ዘረባ ደኣ ከክንዲ ግዙዕ ሰኪመናኒ ከይደን። ሓገዘን ስኺና ሓጹር ደርበ። መቸም ኣይትሳነፋን ኢኽን። ሎሚ ከ እንታይ ኣራኺብክን? ትምኒት ዘይብለን ኣብቲ ገጸን ትርሓቕ። ብርህ ኢልወን እኮ እየን ዘይምልሳ። ትፈልጥያ እንዲኺ ትለለይ? ሓሳድ። እውይ። ሓሳድ ወሓሳድ። ለለይ ሎምስ ተወዲእኪ እዩ። እንታይ ድዩ ረኺብክን? ገርግሽ ደኣ እሞ ኣዋ ኣሪጉ ክሳብ ሎሚ ዶ ከይተመርዓወ ሃልዩ ኢለን እኮ እየን ኩልፍ ኣቢለናኒ ይኹለፈን። ሰብ ክሰምዓለን እኳ መዓለላ። ሎሚ ሰብና ዝጠዓሞ ዳስ ክንተክል ኢልናሲ ካን። ጆርጆ ክምርዖ ይመጽእ ኣሎ ዲኺ ኢልክያ? ይብለን ወይ ካብኡ ይሕለፋ። እንታይ ሒዝኪ? እንታይ ሃወኸኪ? ዶ እምበኣር ንስኺ ኸኣ ናተን ሓሊፉኪ። ኣንቲ ክንደይ ጀጋኑ ድየ ቀቢረ? መርዓ በኽሪ ወደይ እንተተመነኹስ በዚሕኒ ድዩ? ኣንቲ ለለ፣ ደይ ኣነስ ተቐዳዲምካ ዘረባ የድልን ኢለ እምበር፣ ኣነስ መዓስ ጸሊኤ። ሕጂ ግደይታይ ክሕግዘኪ። ደሓ እዚአን ምሕጻብ እንድየን ተሪፈናኒ፣ ጥራይ እቲ መጻሕፍቲ ክትግበሪ። ንዓኺ እስቲ ወረቓቕቲ ክደመን ሓጊዝኪ እዛ ጓለይ። ዘይቀሪበ እየ። እዚአን እየን ተሪፈናኒ። ብቑሩብ ከምኡ እንዳገበርካ እንተኣርመካ እንዳኣመካ ኣድካ። ኣንቲ እንታይ ኢልኪ ኢኺ እዚ ኩሉ ገልጠምጠም? በሊ ግበሪ። እታ ናተይ መቸም ሱቕ ኢላ እያ ትሕመኪ። ስጋ። ኣቤት ባቦ። ንስኺ ውራይ ዕረፍቲ ክግበሪ። እዘን ወረቓቕቲ ሃሰስ በልየን። ወረቓቕቲ ደኣ ከምታ ሕድርኻ ተነቢረን ኣለዋ። ሕጅስ ክንሓግዝ እባ ኣታ ባባ። ኩልኽን ኣይደሓኹን ሓቀይ? ባህጊ ዘይብሎም ኣደ። በል ካልእ ከ እንታይ ኣለኪ ድሕገዝ? ናይ ሕጅስ ኣሳሊጠ እየ እዛ ጓለይ። ከምኡ ጌርካ በብቑሩብ እንዳኣርነብካ እንዳኣሉ። እዋ፣ ብሕጂ ኸኣ ክንድዚ ኣለኪ? እዝግሄር ከም ትምኒትና እንተጌርና ደኣ ወረ ካልእ ኣሎ። እንታይ ካልኡ? 22 ማይ ቤት ተኺለ ፈረስ ዘጋልብ ዳስ ክገብሮ እየ። 22? ኣንቲ ቆልዓ ከማን እንዳበልኪ ከይትኾልፍኒ። 10 ማይ ቤት እኹል እዩ። እሱ ከማን እንዳበዝሐ። ዋ፣ 10 ማይ ቤት ደኣ እንዳ ገብረ ገርግሽ ዕሩቕ እኳ ዝሓለፍዎ። ወረ ካልእ ምንየት እዩ ዘለኒ ኣዴኺ። እንታይ ምንየቱ? ማሕበር መድሂነ ኣለም ሓደ ዓይነት ሽፎን፣ ማሕበር ምኪኤል ሓደ ዓይነት ሽፎን፣ ማሕበር ኪዳነ ምህረት ዕቁብ ሓንቲ ዓይነት ጥልፊ ምስ ኣንስቲ ኣሕዋተይ ኮይና፣ ዳሰይ ወለል በሊ፣ ወለል በሊ፣ ዳሰይ ወለሎ ክብለሉ እባ እዚ ዳሰይ። እሞ ኣርማድዮ ምሉእ ጨርቂ ክተስፊ ይበልኒ። ወይ ፈጢሩሎም ሰብ ጨርቅን ሰፌትን። ወይ ደሞ ንሓገዝ ደኣ ዝሰፈ ዲኺ? ንኻልእ እኳ ዝስፈ። ዶ? ይሰፈ ሰፈ። ስቕ ደኣ በሊ።